سلام تخطاتلتنا خمي تخونو لما عند حيزلكم زمتاخو فيلم جيمسي بوي استبالت فيلم كتكون كلا جيمسي بسنك زنبرو أشجار بهري جنا بقول عنتو نبيت ما أسرت خاطر تخلون كأون خوت دم زجبرو العدد تحت ناترينا سب موداتا حبيركم تنحو جيمسي برنس ودع 14 عامت كخون كله لما عنت دم خبيت ما أسرت قل عزوة صلا معلتيا انت غنا جم بولايس نابي كم زخد خفلتو سلازلوم ناب زخدو كله زر يوم مسارحي أبو جرو أسيرهم لونيرو أديو تريسي دما وداتو مرتو محايش سلازلو ناب كلاي درجة بيت مرتو وسيداتا مزجبو انت غنا جن نايت بيت مرتي دايركتر جيمسي ناي بزح جبن مزجب سلازلو أبز بيت مرتو مهار كم زي كأري نجربو بز مخنياتون أديو تريسي بتعامل تقوي مخنياتو دما جيمسي ناي سايكولوجي مرمرة أبز جبرلو وان تمليسو تمرتو قتل كم زخالي تناجر وانيرو انت غنا جن نايت بيت مرتي دايركتر حسابا سلازي كيرت جيمسي أبز بيت مرتو قتل كم زي كل تنجرم جيمسي والنازم السمعة بز بيت مرتي أزو يحرق انت غنا جن جيمسي ولا كانت أنت خنا كم تعبيت مؤثر تزجبرو زنبريو حجون أبجزو خينو زجبر زلو أديو تريسي دمانا أبو بممتع تسفاك قرط كم زي بلون زحاشا نجري تبيك يهلو بمبال بهريو كم حيشن نازي حيزو زلو تبايك قتلو ترايس لزلو اندا نجرت تسفاك تبون كتسنانو عن جمرت نعوز قبلو بيت مرتك ساعة تركبون أبجزو خينو نبينو بمخان جزيو كحلف جمرة اتوم بولايزا أسرو له مسارحون كالت أجم كينو ولو مخنياتو دما نابز دليو بوتا خيدو خزانا قاعك ادنينير عدم عالتجن جيمسي ستيوز نبرت أباس لستودة نخجز ناب سوبر ماركت يخيد انتخونا جن بولايس نت على رمنا بقرو كيسددو ويدما شمونتن فرعان قدم مخانو ناب جزا خملس علو انتخونا جن ناب سوبر ماركت اندا جزا خلو بهاندبت كل تسرقت ناب سوبر ماركت يمصمو مسؤون بمخان كاب سوبر ماركت نبرت سريقون بحنساب يوصو اشماتهم دما مينن كريستالن يمزبهالو ندعللون كسع مششمونتن فرعان بحنساب امسيو جيمسون حدش تعرق تسلازر خبدس اندابلو نصبحيتو مسؤون بمخان نابندا سانتيا جزا يخدو سانتيا محازا كريستال كتكون لا دراون مجشا خيدوم سلازنبرو نخزانا قعيم ناب تجزا زمتو بزون اب تجزا زلو مستخصتي وجمرو سانتيا ببهريا سقبهالي سلازنبرت ناي سدرا نبرت انداسرقو شللي لحلفتهم تجوتيم اب تزانا قعلو زنبر اوان دما كريستال زعبا اسرحيوم زخون الروك تعلل جمرت ناي زا ختما زور عصون نسو خمز قطاصرو ينغرو ناب جزا مستملس دما نتستيو زنبر مستخاب جبو خيوص سلازرسعو اديو تريسي اب جبو ترخبو اديو تريسيو نازيات حرقمو ودا كابزي هوت زين خوت تللس لزنبرت كمزوم كالوت قلعو كتكون يبلكان هوت كاتم حيشالك بمبال كتقايقو جمرت جيمس ون ناي غبنو ريكورد كسابز هالو نعوز مسل تمرت بيت كون عرق تكركب كم زي كلنا حسبه ازيو كحرق جمره بسرح زبله كلون مانم سلازي مسكنو كابس ندحار بسوز زري نجر نخدبر تراي وسنه تريسي ون ازيان كنت حرقت نجيمسي بزدليو منقدين خيد فقدلو بذا ساعات زيايد ما ناي جيمسي سلماتي وز جمر بزي تسفا اوريتو زنبره جيمسي ون نتي بولايز اسرلو مقصاصري كاب اغري يقرصو نابروك بمخدما مسوق سرح كم زدلي نبرو بزي سرح ون لمد كم زلون دفار مخانون ينغرمو روك شغط اوصيو نفرار حكفتنا جمره انتخونه جن جيمسي بزي سفرح ينبرن بحيتون نابديو تريسي دولمو تمليسو كم زي متصي نغرا ابتام شتتي اون جيمسي نروكن من حزوم ناب حدا بوتا نخخيد تزاز تواهيبو بعد روك نابز زمصولو مخنيات دما اب حدا غزااتيوم نبرن نخسركو ناب تغزا ابزاتو لساعات دما جيمسي نبينو وينو ام مكينا خصبيوم جمره دحر قرب دقائق دما حدا مننتو زي تفلت سب ناب تغزا نخاتو جيمس ريو جيمس ون تطراطيرو سلازنبره كاب مكينو بموراد بدحر واي معصو ناي تغزا ناب تغزا اتوا باديلا حيزو ينقساقسلو ابز نبره اوان دما بعد روك بزوم سبات كم ستحازو يريمو قسندابله بدحري بممصا باديلا غيرو نتسباي هرمو روكون بشكوت غيرو يقتلو نتسرقو نبرت حزوون كابت غزا يوصو اب حدا بار كوينو ابزنا غعلو وان دما روك بسرح جيمسي ازيو سلستحغسه بزح غنزب يشلمو كاب حجي ندحارون مسو نخسرح فقدلو كريستالون اب لعليو زنبر الرأي اندا تغيره ازيا خطفتو جمرت انتخونه جن بروكس توهابو بوتا حغس سلازي غبرو بستخالو متن حغس نخخون يصعر نبره بدحريون نبرت نخبصحو ابستل اخولو اوان جيمسي بفطنتي
ይዝውር ስለ ዝነበረ ክሪስታል ኣዝያ ክትሓርቕ ጀመረት። በዚ ምክንያት እውን ብሰንኪ ሕርቃኑ ብዙሕ ነገር ካብኡ ክትስእን ከም ዘይትደሊ ትነግሮ። እንተኾነ ግን ጄምሲ ማንም ክእዝዞ ከም ዘይክእል ይነግራ እሞ ነቲ ዝተዛረበቱ ዘረባ ሸለሊልዋ ሓለፈ። ካብኡ እንድሓር ድማ ጄምሲ ሮክ ናብ ዝልእኾ ዘበለ ኩሉ ንብረት ከብፅሕ ጀመረ። ንብረት ንኸብፅሕ ኣብ ዝኸደሉ እዋን እውን ብጄምሲ ድፍረት ሮክ ኣዝዩ ሕጉስ ስለ ዝነበረ ነቶም ካልኦት ሰራሕተኛ እውን ከምኡ ንክኾኑ እናነገሮም ንጄምሲ ክውድሶ ጀመረ። ሮክ እውን ኣዝዩ ይኣምኖ ስለ ዝነበረ ሓሓሊፉ ሓላፍነት ንክህቦ ክሓቶ ጀመረ። እንተኾነ ግን ሮክ ነዚ ንክገብር ሰዓቱ ስለ ዘይኮነ ግዚኡን ሰዓቱን ኣብ ዝኣኸለ እዋን ግን ሓላፍነቱ ከም ዝህቦ ቃል ይኣትወሉ። ሓደ መዓልቲ እውን ጄምሲ ምስ ሓደ ዓርኩ ብምዃን ናብ ሓደ ባር ከይዶም ገንዘብ ካብቲ በዓል ባር ንኸምፅኡ ትእዛዝ ይወሃቦም። ነቲ ሰብኣይ እውን ገንዘብ ንክህቦም ኣብ ዝሓተትሉ ሰዓት ሰረቕቲ ስለ ዝመሰልዎ ንክህቦም ፍቓደኛ ኣይነበረን። በዚ እውን ጄምሲ ዝተነዓቐ ስለ ዝመሰሎ ሽጉጡ ውፅኡ ከፈራርሖ ጀመረ። በዚ ሰዓት እውን ናይቲ ሰብኣይ ጋርዲ ብምምፃእ ንክልቲኦም ቀጥቂጦም ካብቲ ገዛ የውፅዎም። በዚ ዝሓረቐ ጄምሲ እውን ካብቲ ባር ኣብ ዝወፀሉ ሰዓት ናይቲ ሰብኣይ መኪና መስትያቱ ክሰብረሉ ጀመረ። ብሃንደበት እውን ብዙሕ ገንዘብ ዘውፅእ ሽጉጥ ኣብቲ ውሽጢ መኪና ይረክብ። ኣብ ክንዲ ገንዘብ እውን ነዚ ሽጉጥ ሒዙ እውን ኣብ ገዛ ይኸይድ። ንገዛ ኣብ ዝኣተውሉ ሰዓት ድማ ዘጋጠሞ ኩሉ ንክሪስታል ክነግራ ጀመረ። እንተኾነ ግን ክሪስታል ብዝሰርሑ ስራሕ ፀገም እምበር መፍትሒ ክመፅእ ከም ዘይክእል ስለ ዝኣመነት ኣዝያ ክትሓርቕ ጀመረት። እንተኾነ ግን ጄምሲ ብዝተዛረበቶ ዘረባ ኣዝዩ ስለ ዝሓረቐ ክጨቃጨቁ ጀመሩ። ብድሕሪ ሕጂ እውን ከም ቆልዓ ንኸይትሪኦ ምስ ብዙሓት ኣወዳት እውን ከም ዝደቀሰት ስለ ዝፈለጠ ነጊርዋ ካብቲ ገዛ ይወፅእ። ናብ ሮክ ኣብ ዝኸደሉ እዋን እውን ሮክ ነዚ ነገር እዚ ምስ ሰምዐ ኣዝዩ ክሓርቕ ጀመረ። ምክንያቱ ድማ ኣደንዛዚ ዕፅ ካብ ምዝውዋር ንላዕሊ ሽጉጥ ምዝውዋር ኣዝዩ ሓደገኛ ስለ ዝኾነ ካብኡ ንላዕሊ ድማ ምስቲ በዓል ባር ዝነበሮ ዕርክነት ስለ ዝተቋረፀ ኣዝዩ ክሓርቕ ጀመረ። እንተኾነ ግን እቲ ገንዘብ የድልዮ ስለ ዝነበረ ጄምሲ ከይዱ ነቲ ሽጉጥ ንክሸጡ ትእዛዝ ይህቦ። ጄምሲ እውን ኣዝዩ ሓሪቑ ስለ ዝነበረ መስተ ንክገዝእ ንሱፐርማርኬት ኣብ ዝኣተውሉ ሰዓት ፍሪጅ ምኽፋት ይኣብዮ እሞ ንክሰብሮ ክፍትን ጀመረ። ነቲ ፍሪጅ ንክኸፍቱ ይቃለሰሉ ኣብ ዝነበረ እዋን ናይቲ ሱፐርማርኬት ሓላዊት ዝኾነት ሳራ ዝተባሃለት ጓል ናብኡ ብምምፃእ ክትዛረቦ ጀመረት። ንዕኡ እውን ብሓንሳብ ኮፍ ኢሎም ከዕልሉ ጀመሩ። ሳራ እውን ማፍያ ስርሑ ትፈልጦ ዝነበረ ጄምሲ ከምዚ ዓይነት ሰብ ምዃኑ ምስ ፈለጠት ኣዝያ ክትድንግፀሉ ጀመረት። ብዛዕባ ሂወቶም ኣብ ዘዕልልሉ ሰዓት ድማ ኣቦኣ ንሳራ ስራሕ ኣልቦ ብምዃኑ ካብ ቤት ትምህርቲ ምስ ተፈደሰት ኣብ ዝመፅያ ከም ትሰርሕ ትነግሮ። ወካብ ዝወፅሉ ሰዓት ድማ ጄምሲ ብዛዕባ ሕሉፍ ታሪኩ ንሳራ ክነግራ ጀመረ። ካብዚ ንድሓር እውን ሕጉስ ሂወት ክመርሕ ከም ዝደሊ ይነግራ። ሳራ እውን ብዛዕባ መጻኢኡ ንክሓስብ ነዚ ባህሪኡ እውን ከመሓይሹ ከም ዘለዎ ትመክሮ። ክልቲኦም ብዘሕለፈው ግዜ ኣዝዮም ሕጉሳት ነበሩ። ብፍላይ ጄምሲ ድማ ናይ ልቡ ትርድኡ ጓል ስለ ዝረኸበ። እዚ ከምዚ ኢሉ እንከሎ ቤናብ ገዛ ተሪፋ ዝነበረት ክሪስታል ድማ ናብ ሮክ ብምኻድ ምስኡ ተሓድር። ንፅባሒቱ ድማ ሳራ ንጄምሲ ሒዛቱ ናብ ዕሩክታ ብምኻድ ምስኦም ተላልዮም እሞ ብሓንሳብ ብምዃን ባስኬትቦል ክፃወቱ ጀሚሮም። በዚ እውን ጄምሲን ንዕሩክታን ኣዝዮም ሕጉሳት ነበሩ። ጄምሲ እውን ክሳብ ሕጂ ጠፊእዎ ዝነበረ ደስታ ስለ ዝረኸበ ንሳራ የመስግና። እንተኾነ ግን ምሕዝነቶም ነዊሕ ክቕፅል ኣይከኣለን። ምክንያቱ ድማ ጄምሲ ናይ ሮክ ገንዘብ ኣብ ኢዱ ስለ ዝነበረ ነቲ ሽጉጥ ሸይጡ ነቲ ገንዘብ ንኸምፅኦ ትእዛዝ ይህቦ። እንተኾነ ግን ጄምሲ ናብዚ ስራሕ ተመሊሱ ክኣቱ ከም ዘይደሊ ይነግሮ እሞ እንተኾነ ግን ሮክ ክርድኦ ስለ ዘይከኣለ ተመሊሱ ነቲ ገንዘብ ንኸምፅኦ ደጊሙ ይሓቶ። እዚ ስራሕ ካብ ሎማዓንቲ እንድሓር ከም ዘይክትል ተሰማሚዖም እውን ካብቲ ቦታ ይፈላለዩ። ከምቲ ዝተባሃልዎ ድማ ምሸት ምስ ተዓርኩ ኮይኖም ነቲ ሽጉጥ ሒዞም ናብቲ ዝተባሃልዎ ቦታ ይኸዱ። እቶም ሰባት ኣብ ዝመፅሉ እዋን ድማ ጄምሲ ነቲ ሽጉጥ ሒዙ ዋጋ ክሰማማዕ ጀመረ። ብሃንደበት ግን እዞም ሰባት ነዚ ሰልዲ ኣይንህበኩም ኒና ብምባል ተኽሲ ተወልዐ። ነቲ ገንዘብ ንኸይስአን ብምባል ድማ ጄምሲ ብሽጉጥ ተኪሱ ነታ መኪና ጠጠው ኣቢልዋ ኣሎ። ነቲ ሽጉጥ ንኸውፅኡ ናብቲ መኪና ኣብ ዝኸድሉ ሰዓት ድማ ሃንደበት ፖላይስ ናብቲ ቦታ ትመፅኦም ኣለዉ። በዚ ምክንያት እውን ሮክ ኣብ ኢድ ፖላይስ ወዲቑ ኣሎ። ንዕኡ ብጉያ ካብቲ ቦታ ይሃድም እሞ ናብ ገዛ ብምኻድ ንሳራ ካብዚ ከተማ ክወፅኡ ከም ዘለዎም ይነግራ። እንተኾነ ግን ሳራ እቲ ናብዮም ስድራ ቤት ስለ ዘለዉ ንዕኦም ገዲፋ ክትከይድ ከም ዘይትኽእል ትነግሮ እሞ በይኑ ንክኸይድ ሓዲጋቱ ንገዛ ተኣቱ። በዚ ምክንያት ጄምሲ ኣዝዩ ይጭነቕ እሞ ተመሊሱ ናብ ገዝኡ ይኸይድ። እንተኾነ ግን ጄምሲ ንገዛ ኣብ ዝኣተውሉ ሰዓት ኣዲኡን ሓፍቱን ክረኽበን ኣይከኣለን። ብሃንደበት እውን ፖላይስ ናብቲ ገዛ እቲ ብምምፃእ ንጄምሲ ሒዞሞ ካብቲ ገዛ ይኸዱ። ብድሕሪኡ እውን 4 ዓመት ኣብ ቤት ማእሰርቲ ንክፀንሕ ተወሲኑሉ። ኣብቲ መጀመርያ ተኣሲሩሉ ዝነበረ ቤት ማእሰርቲ እውን ብዙሕ ግዚኡ ምስ መንእስያት እዩ ዘሕልፍ ዝነበረ። ካብኡ ወሲዶም ናብ ካልእ ቤት ማእሰርቲ ኣብ ዝቐየሩሉ እዋን ግን ናይ ባዕሉ ጉጅለ ንክፈሊ 4 ወርሒ ጥራይ
ስቃይ ወሲድሉ እንተኾነ ግን ጉሌርሞ ዝተባሃለ ተጻራሪ ሰብኣይ ነበሩ ይሰማምዑ ስለዘይነበሩ ድማ ብዙሕ ግዜ ባእሲ ይፍጠር ነይሩ ሓደ ክሪስ ዝተባሃለ እሱሩን ናብቲ ቤት ማእሰርቲ ኣብ ዝኣተውሉ ሰዓት ጉሌርሞ ክላገጸሉ ይፍትን እሞ ጄምስ እውን ግደፉ ብምባል ናብኡ ይመጽእ ነዚ ዝረኣዩ ናይቲ ቤት ማእሰርቲ ዋርያ ድማ ብተጠንቀቕ ክሕልው ጀመሩ ክልቲኦም ንኽበኣሱ ይዳልውሉ ኣብ ዝነበረ እዋን እውን እቶም ዋርድያ ናይቲ ቤት ማእሰርቲ ሽጉጥ ብምትኳስ ንኽልቲኦም ካብቲ ቦታ ፈላለይዎም ብዑ ድማ ጉሌርሞ ነፍሶም እናተሓፀቡ ንሓደ ካብቶም ጉጅለ ከይዱ ንጄምሲ ብካራ ንኽወግኦ ይነግሮ እሞ ንኽወግኦ ኣብ ዝኸደሉ እዋን እውን ክሪስ ነዚ ነገር እዚ ብምርኣይ ንጄምሲ ይነግሮ እንተኾነ ግን ነዚ ነገር እዚ ንኽከላከል ጄምሲ ቃለሰሉ ኣብ ዝነበረ እዋን ነቲ ካራ ብምልዓል ሓደ ካብቶም ጉጅለ ንክሪስ ይወግኦ ድሕሪ ቁሩብ ደቃይቅ እውን ፖሊስ ናብቲ ቦታ ይመጽእ እሞ ንጄምሲ ንምርመራ ብምባል ካብቲ ቦታ ይወስድዎ ምክንያቱ ድማ እቲ ዝተረኸበ ካራ ናቱ ክኸውን ስለ ዝኽእል እንተኾነ ግን ጄምሲ እዚ ካራ ናተይ ኣይኮነን ብምባል ወላ ሓደ መልሲ ክምልሰሎም ኣይደለየን በዚ ምክንያት ድማ ጄምሲ ካብኦም ተፈልዩ ንበይኑ ንኽእሰር ተወሰነሉ ድሕሪ ብዙሕ እዋን ድማ ጄምሲ ናብ ካልእ ቤት ማእሰርቲ ተቐይሮም ኣለዉ ኣብዚ ቤት ማእሰርቲ እዚ ድማ ኮምሬድ ዝተባሃለ እሱር ሰብኣይ ጎረቤት ይረክብ ምሸት እውን ኮምሬድ መፅሓፍ እንድሕር ኣለዎ ክሓቶ ጀመረ እሞ ኮምሬድ ግን ክምልሰሉ ፈቃደኛ ይነበረ ንጽባሒቱ እውን ስፖርት ይሰርሕሉ ኣብ ዝነበረ እዋን ኮምሬድ መን ምዃኑ ንዕርክቱ ክሓቶም ጀመረ ኣዕርክቱ ድማ ኮምሬድ ኣብዚ ቤት ማእሰርቲ ቅድሚ ምእታው 5 ሰብ ኣብዚ ቤት ማእሰርቲ ምስ ኣተወ ድማ 2 ሰብ ከም ዝቐተለ ይነግርዎ በዚ ብምግራም እውን ጄምሲ ናብ ጥቕኡ ብምኻድ ብዛዕባ እቲ ዘንብቦ ዝነበረ መጽሓፍ ክሓቶ ጀመረ ወላ እኳ ኮምሬድ ሸለል ባህላይ እንተኾነ ጄምሲ ሓቶ ዝነበረ ሕቶ ግን ይምልሰሉ ነበረ ብዑ ድማ ጄምሲ ንጉሌርሞ ክቐትሎ ከም ዝደሊ ይነግሮ እሞ እንተኾነ ግን ኮምሬድ ነዚ ነገር እዚ እንድሕር ገይሩ ናብ ዝገደደ ጣዓሳ እምበር ካልእ ነገር ከምፀሉ ከም ዘይክእል ይነግሮ ኣዲኡ ትሬሲ ድማ ንወዳ ጄምሲ ንኽትሪኡ ናብቲ እስር ቤት መፅያ ኣላ ብስራሕ ቢዚ ከም ዝኾነትን ሓፍቱ ድማ ከም ዝናፍቐቱ ነጊራቶ ብተወሳኺ እውን ጄምሲ ነዚ ባህሪኡ ንኸመሓይሾን ነዚ ንኽገብር እንድሕር ክኢሉ ድማ ኣብ ዝመፅእ ናይ ፍርዲ ቆፀራ ፍርዱ ተመሓይሹሉ ክወፅእ ከም ዝኽእል ትነግሮ ምሸት ደቂሱ ከለውን ንድሕሪት ተመሊሱ ብዛዕባ ዝገበሮ ገበን ክሓስብ ጀመረ ብዝገበሮ ኩሉ እውን ክጣዓስ ስለዝጀመረ ዝገበሮ ኩሉ ኣብ ወረቐት እናፀሓፈ ከቐምጦ ጀመረ ናይ ባዕሉ ናይ ሂወት ታሪክ እውን ልክዕ ከም መፅሓፍ ገይሩ ከዳልዎ ጀመረ ነዚ ዝረኣየ ኮምሬድ እውን ነዚ ተግባር እዚ ንኽቕፅሎ እናፀሓፈው ናብኡ ንኸምፃሉ ይነግሮ መዓልታዊ ምሸት እውን ሕሉፍ ታሪኹ ክፅሕፍ ጀመረ ዝፀሓፈ ኩሉ እውን ንኮምሬድ ክነግሮ ጀመረ ክሪስ ድማ መጉዳእቱ ሒሽዎ ናብቲ ቤት ማእሰርቲ ተመሊሱሎ ጄምሲ እውን ንክሪስ ናብቲ ባእሲ ስለዘእትዎ ይቕሬታ ይሓቶ እሞ እንተኾነ ግን ክሪስ ካብዚ መጉዳእቲ ንኽተርፍ ኣዲኡ ንጄምሲ ምክንያት ስለዝኾነቶ ንጄምሲ ከመስግኖ ጀመረ ጄምሲ ነዚ ብምስማዕ ድማ ክሪስ ድሕሪ ሕጂ ካብ ባእሲ ክርሓቕ ከም ዘለዎን ኣብ ዝመፅእ ኣውደ ዓመት ድማ ካብዚ ቤት ማእሰርቲ ክወፅእ ከም ዝኽእል ይነግሮ እንተኾነ ግን ክሪስ ነዚ ነገር እዚ ምስ ሰምዐ ክስሓቕ ጀመረ ምክንያቱ ድማ ናብዚ ቤት ማእሰርቲ ዝኣተወሉ ፍርዲ ከይተወሰኑሉ ስለዝኾነ እዩ ኣብታ ብኻራ ዝተወግኣላ መዓልቲ ድማ ናይ ፍርዱ መዓልቲ ስለዝነበረት ብሰንኪ እቲ ባእሲ ን6 ዓመት ኣብቲ ቤት ማእሰርቲ ንኽፀንሕ ተወሲኑሉ እዚ ውሳነ ድማ ንክሪስ ኣዝዩ ከጨንቆ ጀመረ እሱራት ወፂኦም ስፖርት ኣብ ዝሰርሕሉ እዋን ድማ ክሪስ ኣንሶላታት ተጠቂሙ ነብሱ ንኸጥፍእ ይውስን እሞ እቶም እሱራት ድማ ፖሊስ ከይመፀ ከሉ ነብሱ ንኸጥፍእ ሞራል ክህብዎ ጀመሩ ጄምሲን ፖላይስን ነዚ ነገር እዚ ምስ ረኣዩ ክጭነቁ ስለዝጀመሩ ንክሪስ ንምድሓን ክጓየዩ ጀመሩ ጄምሲ እውን ንክሪስ ከድሕኖ ስለዘይከኣለ ኣዝዩ ክጣዓስ ጀመረ ኮምሬድ እውን ናብ ጄምሲ ብምኻድ ጠባዩ ከመሓይሽ ከም ዘለዎን ምናልባት እውን ጽባሒቱ ብናይ ፍርዲ መዓልቲ ፍርዱ ተቃሊሉሉ ካብዚ ቤት ማእሰርቲ ክወፅእ ከም ዝኽእል ይነግሮ ብተወሳኺ እውን ኮምሬድ ጄምሲ ካብዚ እስር ቤት ወፂኡ ዝበለፀ ናብራ ንኽህልዎም ብዛኸበረታትዖ ጀመረ እንተኾነ ግን ጄምሲ ኣነ ዝሐጉሰኒ ነገር ክገብር እየ ዝደሊ ብምባል ይምልሰሉ እሞ ብድሕሪኡ እውን ከምቲ ኮምሬድ ዝበሎ ብምግባር ጠባዩ ኣመሓይሹ ናብቲ ፍርዲ ይቐርብ እሞ ሂወቱ ክቕይር ከም ዝደሊ እንዳነገሮም ምሸት እውን ዘሕልፉ ታሪክ ኩሉ ይፅሕፎ ከም ዝነበረ ይነግሮም እንተኾነ ግን ቀሊሉ ክፍታሕ ከም ዘይክእል ይነግሮም ልቢ ዝትንክፍ ዘረባ ምስ ተዛረቦም እውን እቶም ዲያኑ ካብዚ ቤት ማእሰርቲ ሓራ ንኽወፅእ ይውስኑሉ ካብቲ ቤት ማእሰርቲ ምስ ወፀ ድማ ኣዲኡን ሓፍቱን ኮይኖም ኣብ ደገ ይፅበይዎ ስለዝነበሩ ብሓንሳብ ተታሒዞም ናብ ገዛ ይኸዱ ብሓንሳብ ብምዃኑ እውን ኣውደ ዓመት የሕለፍዎ ድሕሪ ቁሩብ ሰሙናት እውን ከም ሓደ ፅሬት ሰራሕተኛ ብምዃን ኣብ ሓደ ትካል ስራሕ ይጅምር ናይ ቀደም ኣዕርክቱ እውን ናብቲ ትካል ኣብ ዝመፅሉ እዋን ተመሊሱ ነቲ ናይ ቀደም ስራሕ ንክሰርሕ ክሓትዎ ጀመሩ እንተኾነ ግን ጄምሲ ነዚ ስራሕ እዚ ክሰርሕ ከም ዘይደሊ ይነግሮም እሞ እንተኾነ ግን ገንዘብ ኣዝዩ የድልዮ ስለዝነበረ ናይ መወዳእታ ሓንቲ ስራሕ ጥራይ ሰሪሑ ካብዚ ከተማ ንክወፅእ ወሰነ
ነዚ ነገር እዚ ቅድሚ ምግባሩ ናብ ገዛ ሳራ ይኸይድ እሞ ምስኣ ክዕልል ጀመረ። እንተኾነ ግን ሳራ ገዲፍዋ ከም ዝኸደ ይጸንሓቶን ካልእ ሰብኣይ ክትምርዖ ትዳሉ ከም ዘላ ትነግሮ እሞ ጄምስ እውን ንዕኡ ኣብ ክንዲ ምጽባይ ናይ በዕላ ህይወት ንኽትመርሕ ስለ ዝወሰነት ኣዝዩ ተሓጐሰ። ኣብ ቤት ማእሰርቲ ኮይኑ ደብዳቤ ይጽሕፈላ ስለ ዝነበረ ሳራ እውን ካብዚ ዝበልጽ ህይወት ክህልዎ ከም ዝኽእል ትምነየሉ። ንጽባሒቱ እውን ጄምስ ነዚ ስራሕ እዚ ብምስራሕ ገንዘቡ ይቕበል እሞ ካብዚ ከተማ ወፂኡ ናብ ኒውዮርክ ይኸይድ። ናብ ኒውዮርክ ምስ ከደ እውን በንእሽተይ ደሞዝ ስራሕ ጀሚሩ ህይወቱ ከም ብሓድሽ ክመርሕ ጀመረ። ኣብዚ ከተማ እውን ክሳብ 2014 ክጸንሕ ከሎ ብስነ ጽሑፍ እውን ናይ መጀመርታ ዲግሪኡ ክሕዝ ክኢሉሎ። እዛ ፊልም ከም ዝፈትኹማ ተስፋ እንዳገበርኩ ኣብ ቀጻሊ ክሳብ ንራኸብ ሰሰናይ እንዳተመነኹ ላይክ ሰብስክራይብ ከይትርስዑ።